ባህልን ክብርታትን ሕብረተሰብ ናብ ወለዶታት ዝሰጋገር መንእሰያት ብግቡእ ተኾስኪሶም ብቑዓት ተረከብቲ ሕድሪ ምስ ዝኾኑ ጥራይ ከም ዝኾነ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ3 መጋቢት ንሰራሕተኛታት መንእሰያት ከተማ ከረን ኣብ ዘካየዶ ሰሚናር ገሊጹ። መንእሰያት ኣብ ኩሉ ጉዳያት ልዑል ኣበርክቶ ክህልዎም ምእንቲ ሓያልን ውሁድን ጻዕሪ ናይ ኩለን ትካላት ከም ዝሓትት ዝጠቐሰ ኣቶ ዓሊ፣ ብህዝብን መንግስትን ኤርትራ ዝሰላሰል ዘሎ ሃገራዊ ወፍሪ መጻኢ መንእሰያት ዘውሕስ ስለ ዝኾነ፣ ብትምህርትን ሞያን በሲሎም ኣብ ልምዓትን ዳግመ ህንጸት ሃገርን እጃሞም ከበርክቱ ተላብዩ። ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሰ ብወገና፣ ፖለቲካዊ ንቕሓት መንእሰያት ንምብራኽ ብዝለዓለ ክስራሕ ከም ዝግባእ ብምሕባር፣ መንእሰያት ንዝረኽብዎ ዘለዉ ዕድላት ብግቡእ ክጥቀምሉ ኣዘኻኺራ። ተሳተፍቲ ድማ ውዳቤ መንእሰያት ንምሕያል ብዝለዓለ ክስራሕ ብምልባው ድልውነቶም ኣረጋጊጾም። መስርሕ ምምሃርን ምስትምሃርን ብግቡእ ክሰላሰልን ሸቶኡ ክወቅዕን ምሕያል ስሉሳዊ ዝምድና ወለዲ፣ መምህራንን ተምሃሮን ወሳኒ ምዃኑ ኣየማትእን። ማዕረ ማዕሪኡ እውን ህላወ ወቕታዊ ገምጋም ንዝተራእዩ ድኻማት ብኣጋ ንምልላይን ንምእራምን ሓጋዚ እዩ። ኣብ ዞባ ማእከል ዝተኻየደ ገምጋም ሚኒስትሪ ትምህርቲ ነዚ ዝዓለመ እዩ። ብርሃን ዓንደመስቀል ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ማእከል ገስጋስ ኣገልግሎት ትምህርትን መስርሕ ምምሃርን ምስትምሃርን ንምዕዋት ዘሎ ተሳታፍነት ሕብረተሰብን ዝግምግም ርክብ ብ4 መጋቢት ተኻይዱ። ኣብቲ ኣኼባ ኣብ መስርሕ ምምሃርን ምስትምሃርን ዘጋጥሙ ሕጽረታትን ብድሆታትን ንምፍታሕ ዝተወስዱ ስጉምትታት፣ ከምኡውን ተራ ስሉሳዊ ዝምድና ወለዲ፣ መምሃራንን ተምሃሮን ኣብ ምምሕያሽ ውጽኢትን ዝምልከት ገምጋም ክቐርብ እንከሎ፣ ናይ መጻኢ መደባት ድማ ተሓቢሮም። ተሳተፍቲ ተገዳስነት ደቂ ኣንስትዮ ኣብ መኣዲ ትምህርቲ ክብ ንምባል ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ብምሕባር፣ ዓቕሚ ርእሰ መምሃራን፣ መምሃራንን ሱፐርቫይዘራትን ንምምዕባል ክካየዱ ኣብ ዝግብኦም ጻዕርታት ዘትዮም። መጠን ምቁራጽ ተምሃሮ ካብ መኣዲ ትምህርቲ ሎሚ ዓመት ዝሓሸ ምንባሩ ዝጠቐሱ እቶም ተሳተፍቲ፣ ኣብ ምጅማር ትምህርቲ ብመምሃራን ዝረአ ምድንጓይን ምብኳርን ክእረም፣ ትሕተ ቅርጽን ዝኣረገ ኣብያተ ትምህርቲ ድማ ክጽገና ተላብዮም። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ዝተራእዩ ድኽመታት ንምፍዋስ ብዕቱብ ክስርሓሉ ምዃኑ ጠቒሱ፣ ጉዳይ ተምሃሮ ንመምሃራን ጥራይ ዘይግደፍ ናይ ኩሉ ምትሕብባር ዝሓትት ከም ዝኾነ ኣስሚሩሉ። ኣብ ሚኒስትሪ ትምህርቲ ሓላፊ ካሪክለም መምህር ኣብርሃም ርእሶም ብወገኑ፣ ብልጫታትን ድኽመታትን ብኣግኡ ምግምጋም ንምምሕያሹ ኣብ ዝውሰድ ስጉምቲ ሓጋዚ ምዃኑ ብምግላጽ፣ ብመምሃራን ዝረአ ምድንጓይ ብኣጋ ክፍወስ፣ ጥዕና ተምሃሮ ንምውሓስ ኣብ ኣብያተ ትምህርቲ ዝወሃብ ዘሎ ኣገልግሎታት ጥዕና ስኒ፣ ዓይኒ፣ እዝንን ካልእን ድማ ክድፍኣሉ ኣተሓሳሲቦም። ኣብ ዞባ ማእከል ኣብ 314 ኣብያተ ትምህርቲ ዝመሃሩ ልዕሊ 153 ሽሕ ተምሃሮ ኣለዉ። ኣብ ንኡስ ዞባ ኣፍዓበት ኣብ 2016 ዳግመ ምዕዳል መሬት ሕርሻ ክካየድ ምዃኑ ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ምስ ህዝቢ ኣብ ዝገበሮ ርክብ ገሊጹ። ኣብቲ ብቐንዱ ኣብ መደባት 2016 ዘተኮረ ርክብ ኣቶ ኣሕመድ፣ ኣብ ዳስ ክመሃራ ዝጸንሓ ኣብያተ ትምህርቲ ብግቡእ ክህነጻ ጻዕሪ ክግበር ምዃኑ ብምሕባር፣ ዘይተዛዘማ ራህያታት ክማልኣ፣ ኣብ ሕርሻ ክረአ ዝጸንሐ ምስሓብ ብዓበይቲ ዓዲ ፍታሕ ክግበረሉ፣ ከምኡውን ንክራማት ሕርሻ ምድላዋት ክጅመር ኣተሓሳሲቡ። ብዘይካዚ ንጥፈታት ባህልን ስፖርትን ንምድንፋዕ፣ ከምኡውን ጽምብል መበል 27 ምድምሳስ ናደው እዝን ብሩራዊ ኢዮቤልዩ ናጽነትን ብክብ ዝበለ ድምቀት ንምብዓል ብሰፊሕ ህዝባዊ ተሳትፎ ምድላዋት ይግበር ከም ዘሎ ኣብሪሁ። ተሳተፍቲ ብወገኖም፣ ጸገም ማይ ፍታሕ ክርከበሉ፣ ህዝቢ ኣብ ምፍታሕ እቲ ጉዳይ ኣበርክትኡ ከዕዝዝ፣ ታሪፍ መጓዓዝያ ምቁጽጻር ክግበረሉ፣ ከምኡውን ርእሰ ውጥን ከተማ ኣፍዓበት ክማላእን ኣገልግሎት ቴሌፎን ኣቓልቦ ክግበረሉን ዝብሉ ርእይቶታትን ለበዋታትን ኣቕሪቦም። ብኻልእ ወገን፣ ጨንፈር ሰራሕተኛታት መንእሰያት እቲ ንኡስ ዞባ ጉባኤ ኣቃኒዑ። ኣብ 20 ምምሕዳራት ከባቢ ንኡስ ዞባ ሰንዓፈ ን102 ሽሕ ጥሪት ጸረ ውሽጣውን ግዳማውን ሕማማትን ባልዓትን ነጻ ኣገልግሎት ክታበት ተዋሂቡ። በቲ ካብ 27 ለካቲት ክሳብ 2 መጋቢት ዝተሰላሰለ መደብ፣ ኣስታት 72 ሽሕ ጤለ በጊዕ፣ 20 ሽሕ ከብትን 10 ሽሕ መጽዓኛን ከም ተኸትባ ሓላፊ ጨንፈር ሚኒስትሪ ሕርሻ እቲ ንኡስ ዞባ ኣቶ በረቐ ምስግና ሓቢሩ። እቲ ዕላማ ድማ ጥዕና ጥሪት ብምውሓስ ዝህብኦ ምህርቲ ንምስሳን ከም ዝኾነ ኣብሪሁ። ከም ውጽኢት ናይቲ ብቐጻሊ ዝካየድ ዘሎ ናይ ክታበት መደባት፣ ጥሪት ከባቢ ጥዕነን ተዋሒሱ ብጽቡቕ ይስስና ከም ዘለዋ ዝሓበረ ኣቶ በረቐ፣ ወነንቲ ጥሪት ኣብ ክታበት ዘለዎም ንቕሓት እናበረኸ ምምጽኡ ኣብ ዓወት ናይቲ መደብ ልዑል ኣበርክቶ ይገብር ከም ዘሎ ኣረዲኡ። ወነንቲ ጥሪት ብወገኖም፣ ብነጻ ዝረኽብዎ ዘለዉ ኣገልግሎት ክታበት ጥዕና ጥሪቶም ኣብ ምውሓስን ረብሓታቶም ኣብ ምድንፋዕን ዓብዪ ኣስተዋጽኦ ከም ዘለዎ ብምምልካት፣ ቀጻልነቱ ክረጋገጽ ተላብዮም። መንእሰያት ሰራሕተኛታት ዞባ ማእከል ኣብ ዝተፈላለዩ ዓውድታት ብቕዓቶምን ክእለቶምን ዘርእይሉን ኣብ ጽምብል ብሩራዊ ኢዮቤልዩ ናጽነት ብዝለዓለ ዝዋስኡሉን መደባት ንትግባረ ተበጊሱ። ብወከልቲ መንእሰያት ሰራሕተኛታትን ትካላት ሚኒስትሪታትን ኣብ ዝተረኽብሉ ብ3 መጋቢት ዝተቐንዐ ኣኼባ፣ ነቲ ጽምብል ንምምዕራግ ብሰለስተ ኮሚቴታት እናተመርሐ ዝሰላሰል ስፖርታዊ፣ ፍልጠት ጠቀስን ስነ ጥበባውን ውድድራት ዘጠቓለለ ዓበይቲ መደባት ኣብ ምጽፋፍ ከም ዝርከብ ተገሊጹ። ብመንእሰያት ሰራሕተኛታት ተዳልዮም ዘለዉ መደባት ናጽነት ምስቶም ብሃገር ደረጃ ኣብ ዞባ ማእከል ዝካየዱ ዘለዉ ሰፋሕቲ ንጥፈታት ተሳንዮም ዝኸዱ ምዃኖም ዝሓበረ ጨንፈር ውዳበ መንእሰያት ሰራሕተኛታት ዞባ ማእከል፣ ኣብ መወዳእታ ኣብተን ተመሪጸን ዘለዋ ትካላትን ሚኒስትሪታትን ናይ መዛዘሚ መደብ ክካየድ ምዃኑ ኣፍሊጡ። ኣብ ኢንገል ንኡስ ዞባ ገለዓሎ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ዝንባለኦምን ተውህቦኦምን ንምኹስኳስን ባህልን ክብርታትን ሕብረተሰቦም ንምውራስን ንምዕቃብን ዝዓለመ ባህላውን ስፖርታውን ፌስቲቫል ተምሃሮ ተኻይዱ። እቲ ፌስቲቫል ባህላዊ ምርኢት፣ ውድድር ምሕምባስን ጥልቀትን፣ ክትዕ፣ ኢደ ጥበባዊ ስርሓት፣ ቁሸት መነባብሮ፣ ስርሓት ካይላ፣ ኣጠቓቕማ ባህርያዊ ጸጋታትን ካልእን ዘጠቓለለ ነይሩ። ኣመሓዳሪ ንኡስ ዞባ ገልዓሎ ኣቶ ኣሕመድ ዓሊ ቦኳልያ ኣብ ዘስምዖ ቃል፣ ዓመታዊ ብውዕዉዕ መንፈስ ዝካየድ ፌስቲቫል ተምሃሮ ኣገዳስነቱ ካብ ዓመት ናብ ዓመት እናጎልሐ ይመጽእ ከም ዘሎ ብምጥቃስ፣ ብዝለዓለ ክድፋኣሉ ኣዘኻኺሩ። ዳይረክተር ቤት ትምህርቲ ስዉእ ዓሊ ግበይቶ መምህር ኣኸድር ሑመድ ኣርደይቶ ብወገኑ፣ ባህላውን ስፖርታውን ፌስቲቫል ተምሃሮ ኢንገል ከም ዕላምኡ ምህዞን ጥበብን ተምሃሮ ኣብ ምልላይን ምምዕባልን ዓቢ ተራ ይጻወት ከም ዘሎ ሓቢሩ። ምምሕዳር ከባቢ ኢንገል ብምግፋፍ ዓሳን ጉስነትን ዝናበሩ ኣስታት 500 ነበርቲ ኣለዋ።